ሰላም ተኸታተልቲ መደባት ማእከል ጎልጎል ስፖርት ሎሚ ሓሙስ 3 ጥቅምቲ ቀዳማይ ዙር ትሕዝቶ መደብና ዘዳለናዮ ዕለታዊ ፍጻሜታት ስፖርት እንሆ ከተታልኩም ብክብሪ ንዕድም እንግሊዛዊት ክለብ ቸልሲ ወርሕን ሓሰ ካብ ሓደ ናይ ቁማር ኩባንያ ንዝቐረበላ ኣታዊ ዘሎ ኣብ ናይ ቅድሚት ማልያ ስፖንሰርሽፕ ክትገብር ዝቐረበላ ዕድመ ከምዝነፀገቶም ምንጭታት ንጋዜጣ ፉትቦል ኢንሳይደር ሓቢሮም ናይ ከተማ ለንደን ክለብ ቸልሲ ምስ ኢንፊኒቲ ኣትሌት ዝነበራ ውዕል ምስ ተዛዘመ ንኻልኣይ ተኸታታሊ ግዜ ብዘይ ቀዳማይ ደረጃ ምወልቲ ማልያ ነዚ ዓመት ጀሚራቶ ትርከብም ቸልሲ ኣብዚ ሓለፈ ዓመት መስከረም ምስቲ ኣብ ኣሜሪካ ዝመደበሩ ኩባንያ ዳታ ስፖርት ኣብ ዓመት 40 ሚልዮን ፓንድ ውዕል እኳ እንተገብረት እቲ ስምምዕ ግን ክሳብ ዝዓመቶ ስፖርት ዝዛዘም ክቕፅል ኣይከኣለን ብዜካዚ እታ ናይ ምዕራብ ለንደን ክለብ ነዚ ዓመቶ ስፖርት 50 ሚልዮን ፓንድ ክትረኽበሉ እኳ ትደሊ እንተነበረት እንተኾነ ግን ሕጂ ተሓቶ ዘላ ዋጋ ናብ 40 ሚልዮን ፓንድ ክትወርድ ከም ዝተገደደትን ብዘይ ውዕል ንነዊሕ እዋን ብዝኸለቶ መጠን ድማ ትክፍሊት ክወድል ከም ዝኽእል ይንገርም እናሆ ሕጂ ድማ ምንጭታት ንጋዜጣ ፉትቦል ኢንሳይደር ከም ዝሓብርዎ ቸልሲ ኣብዚ ክረማት ዓብዪ ናይ ማልያ ስፖንሰርሽፕ ውዕል ክትገብር እኳ ዕድል እንተተዋህባ ምስ ዝኾነ ካብ ኢንዳስትሪ ቁማር ዝመፀ ኩባንያ ውዕል ክትሰማማዕ ከም ዘይትደሊ ግን ሓቢሮም ሓለፍቲ ስታንፎርድ ብሪጅ ኣብ ወርሒ ሓምለ ናይ 223 ምስ ናይ ኦንላይን ውርርድ ኩባንያ ድሕሪ ምዝራብም ደገፍቲ እታ ክለብ ድሕሪ ተቃውሞ ምግባሮም ግን ድሒሮም ምስ ኢንፊኒታ ኣትሌት ውዕል ምፍራሞም ይዝከርም ክለባት ፕሪምየር ሊግ ዝሓለፈ ዓመት ብሓባር ካብ ከምዚ ዓይነት ውዕላት ክወፃ ድሕሪ ምስምማዕ ካብ ዓመቶ ስፖርት 2026-27 ጀሚረን ምስ ትካላት ቁማር ኣብ ቅድሚት ማልያ ስፖንሰርሽፕ ክገብራ ይክእላን እየን ቸልሲ ኣብዚ ዓመቶ ስፖርት ዳግማይ ኣብ ቻምፕንስ ሊግ ኤውሮፓ ክትፃወት ብዘይምኻለ እውን ምስ ብሉቺክ ዝተባሃለ ትካል ኣታዊ ዘሎ ውዕል ከይትገብር ዕንቅፋት ኮይንዎ ኣሎም እንግሊዛዊት ክለብ ማንቸስተር ዩናይትድ ተፃዋታያ ኮቢ ማይኖ ኣብቲ ሎሚ ሓሙስ ኣንጻር ፖርቶ ዝካየድ ወሳኒ ፀወታ ኤውሮፓ ሊግ ክፃወት ምዃኑ ኣፍሊጣ ማንቸስተር ዩናይትድ ድሕሪ ዝሓለፈ ሰንበት ብቶተናም ዘጋጥማ ስዕረት ዝነበረ ናይ ማሃረብቲ ስክፍታታትን ናይ ማሃረብቲ ስጋትን ትማሊ ረቢዕ መንእሰይ ኣካፋልያ ማይኖ ሓዊሱ ናብ ፖርቱጋል ትገሽጋ እንታ ኣረጋጊፃ ነይራ ማይኖ ኣብቲ ትማሊ ሰንበት ኣብ ሜዳ ኦልትራፎርድ ብስፖርት ዝተሰዓርሉ ዓናዊ ስዕረትም ቅድሚ ዕረፍቲ ተተኪ ክወፅእ ኣብ ስራኤሉ ብሩኖ ፈርናንደዝ እውን ተኽዝበለት ቀያሕ ካርድ ብምውሳድ ካብ ሜዳ ክወፅእ ምግዳዱ ኣይርስዕን እዚ ወዲ 19 ዓመት ተፃዋታይ ኣብቲ ዝወፀሉ ዝነበረ እዋን ንጆን ኢቫንስ ከም ዝተሃስየ ዝሕብር ዘርኢ ቪድዮ ከርኢ እንከሎም እዚ ድማ ቅድሚ ኣብ ሶምን ዝካየድ ክልተ ወሰንቲ ፀወታት ኣብ ልዕሊ ብቕዓት ናይቲ ኣካፋሊ ዓብ ስጋት ኣስዒቡ ምንባሩ ኣይከዓድን ኣብዚ ከ ኣሰልጣኒ ማንቸስተር ዩናይትድ ኤሪ ተናገ ድሕርቲ ፀወታ ኣብ ዝሃቦ ጋዜጣዊ መግለፂ ኣብ ማይኖ ስክፍታታት ከም ዝነበረ ተኣሚን እኳ እንተነብረ እዚ ኣህግራዊ ተፃዋታይ ሃገራዊት ጋንታ እንግሊዝ ናብ ሜዳ ልምምድ ክምለስ ምርኣይ ግን ነዚ ኣብ ትሕቲ ፀወጥ ዘሎ ኣሰልጣኒ ብዙሕ ተቐባልነት ዘለዎ ምትብባዕ ክኸውን እዩ ማይኖ ኣብዚ ዓመቶ ስፖርት ቅድሚ ኣንጻር ስፖርት ብኣጉ ምፅዋቱ ኣብ ሞተር ማእከል ሜዳ ዩናይትድ ዳርጓ ኩሉ ግዜ ምስ ቀዳሞት ተሰለፍቲ ክስለፍ ብምፅናሕ ኣብ 5 ፀወታት እቲ ሊግ ኣብ 4 ፀወታት ሙሉእ ቴስዓ ደቓይቕ ተፃዊት እዮም እዚ ከምዚ ኢሉ እንከሎን ኮቢ ማይኖ ቀይሩ ናብ ሜዳ ዝኣቶ ማሶን ማውንቱን ኣብቲ ፀወታ ምስ ራዱ ድሩግራሲ ድሕሪ ምግጫው ኣብ ርእሲ ክሳብ ደም ዝፈስስ ሓደገኛ ማሃረምቲ ኣጋጢሙ ኣብ መወዳእታ ናይቲ ፀወታ ክወፅእ ተገዲድ እዮም በዚ ምክንያት ድማ እዛ ኣካፋሊ ሎንዶናዊት ክለብ ቸልሲ ነበር ኣብ ርእሱ ክሽቀጥ ምግዳዱ ስዒቡ ናብ ፖርቱጋል ጉዕዞ ከምዘይገበረ ይግለፅም ሃሪ ማጓየር ቦጎኑ ብመስበርቲ ካብ ፀወታ ኣንጻር ቶተናም ድሕሪ ምውፁ ናብ ልምድ ተመሪሱ ምህላው ግን ሎሚ ምሸት ኣብ ፀወታ ክርከብ እዩ ዜናታት ማንቸስተር ዩናይትድን ከለና እዛ ክለብ ብኣሰልጣኒ ኤሪ ተንሃግ ዘመዝግቦ ዘሎ ውፅኢት ዕግብቲ ብዘይምዃና ክትክእዎ ዝኽእሉ ኣሰልጠንቲ ብዝርዝር ኣዳልያ ምህላዋ ተሓቢሩ ኣብዚ ከ ኣሰልጣኒ ኒውካስትል ኤዲ ሃውን ኣሰልጣኒ ቸልሲ ነበር ግራሃም ፖተርን ክልቲኦም ካብቶም ኤሪ ተንሃግ ካብ ማንቸስተር ዩናይትድ እንተዳውፅ ንምትካ ዝተዳለዩ ሕፅያት ምዃኖም ይግለፅም ብዜካዚ ኣሰልጣን ሃገራዊት ጋንታ እንግሊዝ ነበር ጋር ሳውስጌትን ኣሰልጣኒ ኢጣልያዊት ክለብ ኢንተር ሚላን ሲሞኔ ኢንዛጊን ኣብቲ መዝገብ ከም ዘለዉ ይግለፅም እንተኾነ ግን ካብ ኢጣልያ ዝወፁ ፀብፃባት ከም ዝሕብሩ ኣሰልጣኒ ጁቨንቱስ ነበር ማሲሚልያኖ ኣሌግሪ ቀጻሊ ኣሰልጣኒ ማንቸስተር ዩናይትድ ንምዃን ብሰር ኣሌክስ ፈርጉሰን ተፈታዊ ምዃኑ ይሕብሮም
አርጀንቲናዊ ብልጹ የተጫዋታይ ዓለምና ሊዮኔል አንድሬስ ሜሲ ሎምሌይትም ስጋንቱ ኢንተር ሚያሚ ዋንጫ ሳፖርተርስ ሽልድ ብምዕዋቱ መበል 46 ዋንጫ ብሂወቱ ክዕወት በቂዩ። እዚ ኣርጀንቲናዊ ተጻዋታይ ንኢንተር ሚያሚ መሪሑ ኣንጻር ክለብ ኮሎምፐስ ክሩን ዋንጫ ኣብዝገጠምሉ ኣብ ሜዳ ሎውየር ዶት ኮም ክልተ ሸቶታት ውን ኣመዝጊብ እዩ። እቲ ኣብ ሜዳ ኮሎምፐስ ክሩ ዝተኻየደ ጸወታ ኢንተር ሚያሚ ናይ 3-2 ዝኾነ ዓወት ብምዝጋብያ ዋንጫ ክተልዕል ክኢላ። ከም ዝፍለጥ እቲ ዕወት ኮፓ ኣሜሪካ ኣብዚ ክራማት ኣመዛዘሚ ጸወታ ናይቲ ውድድር ብዘጋጥሞ ከቢድ ማሃርምቲ ንነዊሕ ካብ ጸወታ ርሒቑ ድሕሪ ምጽናዕ ኣብዚ ቀረባ እዋን ናብ ሜዳ ምምላሱ ዝፍለጥ እዩ። ኣብዚ ጸወታ ድማ ሜሲ ንቐዳሚ ቸቱ ካብ ወዲ ጋንቱ ኣብ ባርሳ ነበር ጆርዲ ኣልባ ብብልሓት ካብ ነዊሕ ዝተሰርሐት ኩዕሶም ናይዚ ምሸት ቀዳሚ ቸቱ ኣመዝጊቡ ነይሮም። ዜካዚ ሜሲ ድሕሪ 5 ደቂቕ ናይ ተቐዳሚ ቸቶ ድማ ብቕላዕ መቕፃዕቲ ወይ ከዓ ብፍሪኪክ ዳግማይ ሸቶ ብምዝጋብ ኣብ ህይወቱ መበል 66 ናይ ፍሪኪክ ሸቱ ሚያሚ ድማ 2 ባሮ ናብ ዕረፍቲ መሪሓ ክትወፅእ ሰሪሕ እዩ። ሜሲ ቅድሚ ዕረፍቲ ብቕልጡፍ ተኸታታሊ 2 ሸቶታት ከመዝግብ እንከሎ ሉዊስ ስዋረስ ሳልሰይ ሸቶ እታ ክለብ ከመዝግብ ከም ዝኻለ ከዓ ይፍለጥ። ኢንተር ሚያሚ ዝሓለፈ ዓመት ዋንጫ ሊግ ድሕሪ ምዕዋታ ኣብ ውሽጢ 4 ዓመታት ካብቲ ምስረት መበል ካልአይቲ ዋንጫ እያ። እዚ ጥራሕ ዘይኮነ ኣሜሪካዊት ክለብ ኢንተር ሚያሚ ኣብ ሜጀር ሊግ ስኮር ኣሜሪካ ካብ 32 ፀወታት ኣብ 20 ግጥማት ዓወት ኣብ 8 ግጥማት ማዕረ ኣብ 4 ድማ ስዕረት ብምዝጋብ ክብሮ ሰንሰበረ 68 ነጥቢ ብምዝጋብ ኣብ ቅድሚት ብምዃን ነቲ ሊግ ትመርሖላ። እንግሊዛዊት ክለብ ኣርሰናል ንጀርመናዊ ተጻዋታይ ክለብ ባየር ሌቨርኩሰን ፍሎሪያን ዊርትዝ ኣብ ዝመጽእ ክራማት ንምፍራም ጽቡቕ ዕድል ከም ዘለዋ ተሓቢሩ። ኣርሰናል ኣብ መወዳእታ ናይዚ ዓመት ስፖርት ንጀርመናዊ ኮኸብ ተጻዋታይ ፍሎሪያን ዊርትዝ ንምፍራም ካብ ዝደልያ ዘለዋ ክለባት ሓንቲ ምዃና ኣብ ዝሓለፈ መዓልታት ተገሊጹ ምንባሩ ይዝከር። ብሰፊሑ ከም ዝበለፀ ናይ ወለዱ ዝለዓለ ተውህቦ ዘለዎ ጀርመናዊ ተጻዋታይ ዝግለጽ ዊርትዝ ዝሓለፈ ዓመት ባየር ሌቨርኩሰን ዋንጫ ቡንደስሊጋ ብዘይስዕረት ክትዕወተላ ኣብ ዝኸደቶ ጉዕዞ ዓብዪ ተራ ምጽዋቱ ይምስከርም። ምዕባል እውን እናቐፀለ ኣብ ዝኸደሉ ዘለዋን እዚ መንእሰያት ከዓ ሓደ ካብቶም ኣብ ቀጻሊ ብልዑል መስርሕ ምስጋር ካብ ጀርመን ዝወፅእ ተጻዋታይ ኮይኑ ይረብ ምለው ኣቓልቦ ብዙሓት ኣብ መላ ኤውሮጳ ዝርከባ ዓበይቲ ክለባት ስሒቡሎም። ሌቨርኩሰን ካብዚ ዓመቶ ስፖርት ንላዕሊ ንዊርትዝ ንምሓዝ ክትቃለስ ከም ትኽእል ዘይስሓት ክኸውን እንከሎም ኣብዚ እዋን ዝሪያል ማድሪድ ኒፈርሞ ካብ ዝካየድ ውድድር ትመርሕ ከም ዘላ ዓባይ ጀርመናዊት ጋዜጣ ስፖርት ቢልድ ሓቢራ ኣላ። በዚ ዘለዎ ውድድር እንትራ ቀፂሉ ድማ ሎስ ፕላንኮስም ቀጻሊ ኣብ መስርዓት ፅምብሮ ትኽእል ኮኸብ ተጻዋታይ ምዃኑ ርእሰ ታማንነት ኣለዋ። ይኹን እምበር እንግሊዛዊ ክለብ ኣርሰናል ንዊርትዝ ንምፍራም ኣብ ሓያል ውድድር ከም ዘላ ዝሓበረት ጸብጻብ እዛ ክለብ ንዑ ንምፍራም ጽቡቕ ዕድል ኣለዋ፣ ብፍላይ ሪያል ማድሪድ ውዕል ክትውድእ እንተዘይክኢላ ክብል የረጋግጽም። ኣብዚ ድማ እንግሊዛዊት ክለብ ኣርሰናል ንፍሎሪያን ዊርትዝ እንተዳ ብደንባ ኣዕሪፋቶን ኣሰልጣን ሚኬል ኣርቴታ ብዓብዩ ክሕይርን ናይ መስመር መጥቃዕቲ ኣማራጭታት ከደልድልን ክሕግዞ እዩ። ዊርትዝ ኣብ ዝሓለፈ 2 ዓመታት ሓደ ካብቶም ብሉፃት ተፃወቲ ኤውሮጳ ኮይኑ ብምፅርሑ ኣብዚ ክራማት ናብ ዝዓበየት ክለብ ዘይምቕያር እውን ዘገርም እዩ። እዚ ተፃዋታይ ልዑል ክፍሊት ክኽፈለሉ ምዃኑ ዘይተርፍ ብምዃኑ ኣርሰናል ናብ መስርዓ ክፅምብሮ እንተዳ ወሲኑ እንተተሰማሚዑን ክትገብሮ ዝግባእ ስጉምቲ ምውሳድ ጥራሕ እዩ። ስፓኛዊት ክለብ ባርሴሎና ንብራዚላዊ ኣጥቃዓይ ኔማር ጁኒየር ናብ ሜዳ ካምፑኑ ክትመልሶ ትጥምት ከም ዘላ ስፓኛዊት ጋዜጣ ኤስፒኤን ገሊጻ። ባርሴሎና ንተጻዋታይ ነበር ኔማር ጁኒየር ድምስ ጋር ብዘስደምም መንገዲ ትመዝን ከም ዘላ እታ ስፓኛዊት ማዕከን ዜና ስፖርት ሓቢራ። እቲ ጸብጻብ ከም ዝሕብሮ ነዚ ሱፐር ስታር ምግዓዝ ኣብ መጻኢ ተጻዋታይ ማንቸስተር ሲቲ ኤርሊንግ ሃላንድ ክምርኮስ ከም ዝኽእል ግን ይሕብር። እዛ መራሒት ናይቲ ሊግ ዘላ ክለብ እቲ ነሩጃዊ ኣጥቃዓይ እንተዳ ኣምሊጥዋ ኔማር ናይ መተካዕቲ ዓላማ ምስጋር ክኸውን ከም ዝኽእል እቲ ዜና የረጋግጽም። እዛ ዓባይ ናይ ላሊጋ ክለብ ንሃላንድ ኣብ ክራማት 2025 ቀዳምነት ከምትወን ክንገር እንከሎም ይኹን እምበር እቲ ወዲ 32 ዓመት ተጻዋታይ ውዕሉ ኣብ ኣልሂላል ዝመጽእ ክራማት ስለ ዝውዳእ ኣብ ቀረባዋን ብነፃ መስርሕ ምስጋር ናብታ ዝደልያ ክለብ ክፍርም ከም ዝኽእል ይግለጽም። ኔማር ጁኒየር ኣብ ዋንጫ ዓለም 2026 ምስ ሃገራዊት ጋንታ ብራዚል ክምረጽ ተስፋ ስለ ዘለዎም ቅድሚ እቲ ውድድር ኣብ ዝቕፅሉ ኣዋርሕ ንፀወታ ድሉ ክኸውን ናብ ባርሴሎና ፍጹም መንገዲ ክኸውን ይኽእል እዩ። ንሓደ ዓመቶ ስፖርት ካብ ፀወታ ወፃኢ ዝፀንሕን ኣብዚ ሕጂ ዋን ናብ ፀወታ ንምላስ ምድላዋ ዝገብር ዘሎ ኔማር ኣብ ብቕዓቱ እንታይ ዓይነት ምምሕያሽ ክገብር ድማ ክረአ እዩ።
እንግሊዛዊ ተክለብ ሊቨርፑል ንጀርመናዊ አጥቂ ካሪም አደይሚ መተካታ መሐመድ ሳላህ ጊራ አለልያቶ ከምዘላ ተሐቢሩ ሊቨርፑል ንአጥቂ ቦርሻ ዶርትመንት ካሪም አደይሚ መተካታ መሐመድ ሳላህ ከሆን ከምዝክልም ኣብ ሓፂር ዝርዝር ከምዘተወተው ጀርመናዊ ጋዜጣ ቢልድ ሓቢራ አደይሚ ምስ ናይ ቡንደስሊጋ ክለብ ዶርትመንት ድሕሪ ዘመዝግቦ ዘሎ ፅቡቅ ብቕዓት ኣብ ኩዕሶ እግሪ ኣዝዩ ፅቡቅ ውፅኢት የመዝግብ ኣሎም እዚ ተፀዋታይ ኣብዚ ሰሙን ክለቡ ዶርትመንት ኣንጻር ስኮትላንዳዊት ክለብ ሰልቲክ ኣብ ዘካየድ ተፀወታ ናይ ቻምፒንስ ሊግ ግጥም 7 ብሓደ ኣብ ዝተዓወተትሉ ሃትሪክ ሾቶታት ኣመዝጊብ እዩ እዚ ወዲ 22 ዓመት ተፀዋታይ ኣብ ኩሉ ውድድራት ኣብ ዘካየዶም 74 ፀወታት ነታ ጀርመናዊት ክለብ 19 ሾቶታትን 13 ኣሲስትን ኣመዝጊብላ ይርከብ እዚ ከም ዘለዎ ኮይኑ ግብፃዊ ኣጥቃዒ መሓመድ ሳላሕ ናብ ናይ መወዳእታ ዓመት ውዕሉ ኣብ ዝኣትወሉ ዘለዋን ክለብ ሊቨርፑል ብዘይቲ ግብፃዊ ኣጥቃዒ ሂወት ንምቕፃል መደባት ትሕንትፅ ኣላ ሳላሕ ቅድሚ ሕጂ ናብ ስዑዲ ፕሮሊግ ክግዕዝ ምዃኑ ይግለፅ ስለ ዝነበረ ኣብ መፃኢኡ ኣብታ ክለብ ክፀንሕ ድዩ ወይስ ኣብ ማእከላይ ምብራቅ ክፃወት ክሳብ ሕጂ ዝተወስደ ውሳነ የለን ከምቲ ትፀብጻብ ዝሕብሮ ስካውንት ክለብ ሊቨርፑል ኣብ ቡንደስሊጋ ንኣደይሚ ብዙሕ ግዜ ከም ዝተዓዘብዎን በቲ ዘርኣዮ ድማ ተመሲጦም ኣለዉ ይብል ካንታ ኣርኖስሎት ነዚ መንእሰይ ኣጥቃዓይ ንምፍራም 50 ሚሊዮን ዩሮም ወይ ከዓ 41.7 ሚሊዮን ፓንድ ዝግመት ናይ መሰጋገሪ ክፍሊት ክትከፍል ድሉቱ ምዃን ኣይገልፅም ዜካ እዚ ንሳላሕ ንምትካ ንሊቨርፑል ቀሊል ውሳነ ክኸውን ከም ዘይኮነን ምክንያቱ ከም ዝኣመሰለ ፍርያምን ፈጠራውን ሰብ ንምርካብ ድማ ስለ ዘፀግማ እዩ እዚ ኮኸብ ተፃወታይ ሊቨርፑል ብሉፅ ኣምዝጋብ ሸቶ ጥራሕ ዘይኮነ ንደቂ ጋንቱ ዕድላት ዝፈጥር ብሉፅ ፈጣር ሸቶ ምዃኑ እውን ዝከሓድ ኣይኮነን ኣብ ዓለም ብዙሓት ተፃወቲ ከምቲ ሳላሕ ንሊቨርፑል ኣብ ሶምን ዝገብረላ ክገብሩ ከም ዘይክእሉ ተንተንቲ ኣብ ዝገልፅሉ ዘለዉ እዋን ኣብዛ ዓምቶ ስፖርት ምስ ሊቨርፑል ደው ከበለ ኣብዚ ሰሙን ኣብ ቻምፒንስ ሊግ ኤውሮፓ ኣንጻር ቦሎኛ ዘድንቕ ሸቶ መዝጊብ እዩ ሳላሕ ኣብዚ ዓምቶ ስፖርት ክሳብ ሕጂ ኣብ ፕሪምየር ሊግ 4 ሸቶታት ኣብ ቻምፒንስ ሊግ ኤውሮፓ ድማ ሓንቲ ሸቶ ብምዝጋብ ናይ ምዝሓል ምልክት ኣይርኣየን እዚ ተስተፈልደላ ክለብ ሊቨርፑል ድማ ቀዳምነታ ኣብ ኣንፊልድ ውዕሉ ንምንዋሕን ኣብታ ክለብ ክፀንሕ ምፍታንን እዩ እቲ ኣታዊ ዘለዎ ሊግ ስዑድ ዓረብ ንሳላሕ ክነፅጎ ኣዝዩ ከቢድ ክኾን እኳ እንትኾነ ኣብዚ ሕጂ እዋን ዘለዎ ብቕዓት ኣብ ግምት ምምታው ግን ኣብ ላዕለዋይ ደረጃ ኩዕሶ እግሪ ክፃወት ዘብህግ እዩ ኣሰልጣኒ ጀርመናዊት ክለብ ባየር ሙኒክ ቪንሰንት ኮምፓኒ ክለቡ ኣብ ቻምፒንስ ሊግ ኤውሮፓ ባስቶን ቪላ ኣብ ዝተሳዕረትሉ ግጥም ንጀማል ሙሴላ ሕማም ከም ዝዓገቶ ኣፍሊጡ እዚ ወዲ 21 ዓመት ተፃዋታይ ኣብዚ ዓመቶ ስፖርት ሓደ ካብቶም ብሉፃት ተፃወቲ ባየር ሙኒክ ኮይኑ ብምቐፃል ድሮብ ዝዓመቶ ስፖርት 3 ሸቶታትን 2 ኣሲስትን ኣመዝጊብሎም እዚ ተስፉ ተፃዋታይ ዝሓለፈ ቀዳም ምስ ባየር ሌቨርኩሰን ኣብ ግጥም ቡንደስሊጋ ጀርመን ሓደ ብሓደ ኣብ ዝወፅሉ ግጥም ሙሉእ ፀወታ ዛዚሞ ካንተ ነበረ ትማል ረብዑ ግን ኣብ ቪላ ምስ ተቐየርቲ ተፃወቲ ተሰይሙ እታ ኣሰልጣኒ ድሕሪ ስዕረት ጋንቶ ኣብ ዛቦ መግለፂ ንሙሴላ ናብ ተቐያር ወንበር ንምውራድ ዝወሰዶ ውሳነ ተገዲዱ ምዃኑ ቃሊዑ ንኣስታት 2 መዓልታት ፅቡቕ ኣይስምዖን ስለ ዝነበረ ቴስ ዓደቓዮ ከም ዝነውሖ ፈሊጥና ዝበለ ኮምፓኒ ምናልባት 45 እንዳቓዮ ፅቡቕ ኢልና ደምዲና ስለዚና ድማ ብውሕስ መንገዲ ተፃዊትና ኣብ ቃልኣይ እብሪ ኣምፂናዮ ኢሉ ዝኸበርኩም ተኸታተልትና ስለምክትታልኩም እናኣመስግና ንሕጂ ዝበልናየ መደብ ነዚ ይመስል ነይሩ ኣብ ዝመፅእ መደብ ካልእ ክሳብ ንረኽብ ሰላም